ሕራይ፣ እንቋዕ ደሓን መጻኻ። ኣሕጽር ኣቢልካ ሽምካ፣ ትወዳደረላ ደርፊ፣ ካበይ መጺኻ? ዮናስ ገብረትንሳኤ እበሃል። ካብ ክፍለ ሰራዊት 63 መጽየ። ዝወዳደረላ ደርፊ ኸኣ ናይ የማነ ባርያ በል ተበራበር ትብል። ሕራይ፣ ክትጅምር ትኽእል ኢኻ። ግዜ ተባራበር ኩልኻ ብሓደ፣ ወጊሑዩ መሬት ገና ኸይረፈደ። በል ተባራበር ኩልኻ ብሓደ፣ ወጊሑዩ መሬት ገና ኸይረፈደ። ንህንጻ ንልምዓት ናይ ሓባር ወፈራ፣ ንህንጻ ንልምዓት ናይ ሓባር ወፈራ፣ ኢደይ ኢድካ ንበል ንሓዳስ ኤሪትራ፣ ንሓዳስ ኤሪትራ። ዓቢ ምስ ንእሽቶ፣ ቆልዓ ምስ ሰበይቲ፣ ሓሞት ዝጠዓመ ምረት ናይ መግዛእቲ። ዓቢ ምስ ንእሽቶ፣ ቆልዓ ምስ ሰበይቲ፣ ሓሞት ዝጠዓመ ምረት ናይ መግዛእቲ። ሓደዩ ባህግና ንራህዋ ነጻነት፣ ሓደዩ ባህግና ንራህዋ ነጻነት። ኢድ ኢድ ንተሓሓዝ ብዘይብተኽ ሰንሰለት፣ ሃገራዊ ሰንሰለት። ኣቤት እውን ኣቤት ወይ ትማሊ ደምና ደምና ረሃጽና። ኣቤት እውን ኣቤት ወይ ትማሊ ደምና ደምና ረሃጽና። እወ ትማሊ ትማል ብደውና ነቲ ድሙቕ ብርሃን ኮሊዕናዮ ንሕና። ሕጂ እውን እንተኾነ ከም ናይ ዓንተቦ ንልምዓት እዛ ሃገር ረሃጽ ነንጠብጥቦ፣ ረሃጽ ነንጠብጥቦ። እዋ፣ ኣነ ዞባ ዓንሰባሲ እንታይ ዲኹም ኣስቲኹሞም እዞም ተወዳደርቲ? ወዲ ሓጂ፣ እንታይ ዲኹም ኣስቲኹሞም? ናይ ብሓቂ ጽቡቕ፣ ጽቡቕ ማለት ዘሐጉስ እዩ። ትሕጎስ ኢኻ ከምዚ ዓይነት ተውህቦ ዘለዎም መንእሰያት ክመጹኻ ከለዉ ብጣዕሚ ኢኻ ትሕጎስ። ኣነ ተሓጒሰ ናይ ብሓቂ። ስለዚ እቲ ጎረሮኻ ጥዑም እዩ፣ ጽቡቕ እዩ፣ ኣካይዳኻ፣ ተመክሮ፣ ተውህቦ፣ ኩሉ ኣለካ፣ ኣከዳድናኻ፣ ኣቃውማኻ፣ እንታይ እሞ ክንብል። ኣብቲ ገለ ልሕትት ትብል ጎረሮኻ፣ ከምኡ ተፈጥሮኡ ድዩ ዋላ ናይ ሎሚ መዓልቲ ድዩ? ተፈጥሮ እዩ፣ ከምኡ እዩ። ተፈጥሮ እዩ። ሕማቕ ኣይኮነን፣ ኣጆኻ። ወዲኤ ኣለኹ። ናይ ብሓቂ ባርያ ኣዘኻኺርካኒ ንዓይ። ኣብዛ ልሕትት ክትብል ከላ ባርያ እውን ከምኡ ዓይነት ድምፂ ክወፅእ ከሎ፣ ካልኣይ ምድራፍ ጥራይ ኣይኮነን ዝርኤ ኣባኻ። ናይ ብሓቂ ነቲ ትደርፎስ ኣብ ውሽጥኻ ኣሎ። ዋላ እቲ ትርጉሙ ኣብ ውሽጥኻስ ኣንቢበዮ፣ ብጣዕሚ ደስ ትብል። ዮናስ፣ ብሓፈሽኡ እቲ ንኣሽቱ ነገራት ኣብተን ክትውድእ ከለኻ ቶንካ ክትሕልዎ ኣለካ ኣብኡ። እቲ ዝገበርካዮ ምምሕያሻት እውን ጽቡቕ እዩ። ዝገርመካ ግን ኣብዛ ደርፊ እዚኣስ ተቐቢለዮ ኣለኹ ንባርያ ኣነ። ኣቤት እወ፣ ኣቤት እወ፣ ትማሊ ብደምና ሎሚ ብረሃጽና። ስለዚ ልክዕ ኣብቲ ሽዑ ክቕበሎ ከለኹ ንዕኡ ኣዘኻኺርካኒ እሞ ሰኒ ሂበካ ኣለኹ ኣብዚ ናይ ሎም መዓልቲ። ንሕሙቶ ዶ ሕቶ በሃል እዩ ሓቀይ? ንሰኒ ደኣ እንታይ ክብሎ ሰኒ? ኣነ ሎማዓንቲ መቸም ምድግጋም ትርጉም የብሉን፣ ግን ብኽሻ ወሲድኩሞ ኣለኹም ከረን። ሰኒ።